جام بانسو معلتاوي سبيتو كتفو ناب سراح يقيد بانسو أبنا جبن علم حيال سب نبرا بزقا أبزح جبنات تساتف بانسو نابيت صحفتو مسعتوا نتأمن سرحتني أشغنا مانكل مستوصن سبات ناب حد فابريكا خير أزازو መልእኽቶም ናይቲ ፋብሪካ ዋና ዝኾነ ጆንኪ ነቲ ካልስም ናይ ምምሕልላፍ ሰነድ ወረቐት ኣገዲዶም ከፈርምዎ ነበረ። ጆንኪ ትእዛዞም ክነጽግ ዝኽእል ዓቕሚ ነበሮን ኮይኑ ግን መጀመርያ ክፈርመሎም ፈቃደኛ ኣይነበረን። ግን ዝተወሰነ መጥቃዕቲ የብፅሕሉ ኣካሉ ከጉድልሉ ከም ዝኽእሉ እውን ኣርኣይዎ። በዚ ከቢድ ተፅዕኖ ተደሪኹ ከይፈተወ ግን ከዓ ብግዴታ ክፍርመሎም ከኣለ። ብድሕሪ እዚ ማንኩልን መሳርሕቱን ስርሖም ምስ ወድኡ ካብቲ ቦታ ከዱ። ኣብ ዝቕፅል ትዕዝብትና ፓንሱ ድራሪበላ ኣብ ዝነበረሉ ቦስያንግ ዝተባህለ ሰብ ናብኡ ይመጽእ። ፓንሱ ብቦስያንግ ምምጻእ ሕጉስ ነበረ። ክልቲኦም ናይ ሓደ ገበነኛ ትካል ኣባላት ዋላው እንተኾኑ ሓደ ዘሰሓሕብ ጉዳይ ግን ኣብ መንጎኦም ይኽፈት ነበረ። ቦስያንግ ብሕርቃን ጠረጴዛ ይሃርም። ኣብዚ ሕጂ እዋን ኣብቲ ብናይ ፓንሱ ሓሙ ዝምራሕ ናይ ገበን ግሩፕ ሓለፍቲ ንምዃን ይወዳደሩ ነበሩ። ፓንሱ ኣብ ሓደ ቤት ምግቢ በይኑ ይበልዕ ነበረ። ኣብ ካልእ ጣውላ ከዓ ሓደ ኪም ጆንግያን ዝተባህለ ናይ ካልኣይ ደረጃ ተምሃራይ ብተመሳሳሊ ምግቢ ይበልዕ ነበረ። በጋጣሚ ክልቲኦም ዝበልዕዎ ስለ ዝወድኡ ሕሳቦም ንምኽፋል ናብታ ዋና ገዛ ኣምርሑ። ጆንዩን ግን ዘይሓሰቦ ገንዘብ ዝሓዘ ቦርስኡ ረሲዕዎ ነበረ። ኮይኑ ግን እታ ዋና ቤት ምግቢ ገንዘቡ ከም ዝረስዖ ምስ ረኣየት ናብ ፓንሱ እንዳረኣየት ናይ ጆንግዮን ዝበልዖ ምግቢ ክኸፍለሉ ሓተተቶ። ፓንሱ ከዓ ንዘይበልዖ ምግቢ ክኸፍል ድሌት እኳ እንተዘይነበሮ ግን መወዳእትኡ ናይታ ዋና ቤት ምግቢ ሕቶ ተቐቢሉ ሕሳቡ ዓፀወ። ጆንግዩን እውን ንዘይፈልጦ ኸፋሊ መስኪኑ ካብቲ ቤት ምግቢ ወፀ። እታ ዓባይ ሰበይቲ ዋናቲ ቤት ምግቢ ከዓ ንፓንሱ ኣብ ቀጻሊ ሓደ ህያብ ከም ዝረክብ ነገረቶ። ጆንግዩን ድሕሪ ካብቲ ቤት ምግቢ ምውፅኡ ብዙሕ ከይጸንሐ ኣብቲ ከባቢ ቤት ምግቢ ዝነበረ ትምህርቲ ነበረ። ጆንግዩን ጫምኡ ካብ ሓደ ኣንቴና ናይ ቴሌቪዥን ከውርድ ይፍትን ነበረ። መማህርቱ እውን ሓደ እግሪ ጫምኡ ኣብቲ ኣንቴና ሰቒሎም ይስሕቅዎ ነበሩ። ብሓንቲ እግሩ ጠጦም ብምባል ሚዛኑ ሓልዩ ጫምኡ ከውርድ ኣብ ዝፈተነሉ እዋን ዘይሓሰቦ ሚዛኑ ብምስሓት ካብቲ ዝነበሮ ንታሕቲ ይወድቕ። ናይ ኣጋጣሚ ኮይኑ ክወድቕ ከሎ ምስ ኣብ ትሕቲኡ ዝነበረ ፓንሱ ኣብ ልዕሊኡ ወደቐ። ክልቲኦም በቲ ሓደጋ ምኽንያት ናብ ሕክምና ተወሰዱ። ብዙሕ ከይጸንሐ ፓንሱ ካብቲ ሃለዋ ተኣድፊእዎ ዝነበረ ምስ ተስአ በቲ ዘጋጠመ ነገር ድንግርግር ኢልዎ ነበረ። ቀፂሉ ካብ ዓራት ተሲኡ ኣብ መስትያት ምስ ረኣየ ግን ሰንበደ። ምክንያቱ ገፁ ናብ መንእሰይ ተቐይሩ ስለ ዝነበረ ምስኡ ዝነበረ ነብሱ እውን ናቱ ከም ዘይኮነ ምስ ረኣየ ዝበለፀ ድንግርግር በሎ። ንእሽተይ ድሕሪ ምሕሳቡ ከዓ ኣካላቱ ይኹን ነብሱ ምስ ጆንግዩ ብዘይተፈለጠ ሓይሊ ከም ዝተቐያየረ ተረድአ። ብድሕሪ እዚ ናብቲ ናይ መጀመርያ ዝነበረ ኣካላቱ ምስ ከደ ኣብ ኮማ ውሽጢ ክፍሊ ናይቲ ሆስፒታል ረኣየ። ብዙሕ ከይጸንሐ ኣቦ ጆንግዩ ናብቲ ናይ ክልቲኦም ክንክን ዝግበረሎም ዝነበረ ክፍሊ ሕክምና መፀ። ኣቦ ጆንግዩ በቲ ብመሬት ጉዳይ ብፓንሱ ሰራሕተኛ ግፍዒ ዝበፅሖ ናይቲ ፋብሪካ ዋና ከም ዝኾነ ንርዳእ። ንወዱ ትሕክም ዝነበረ ዶክተር ከዘራርብ ምስ ጀመረ ወዱ ጆንግዩ ናይ ምርሳዕ ሕማም ይሳቀዩ ከም ዘሎ ትነግሮ። በዚ ከዓ ፓንሱ ምስ ኣቦ ጆንግዩን ከይዱ ናይ ካልኣይ ደረጃ ትምህርቲ ተምሃራይ ካብ ምዃን ወፃኢ ካልእ ኣማራፂ ነበሮን። ንፅባሒቱ ፓንሱ ምስ ኣቦኡ ናብ ቤት ትምህርቲ ከደ። ኣቦኡ ወዱ ብኸመይ ከም ዝተሃረመን ካብቲ ላዕሊ ከም ዝወደቐን ብምጥቃስ ምስቲ ዳይሬክተር ክዘራረብ ጀመረ። ኮይኑ ግን እቲ ዳይሬክተር በዚ ጉዳይ ብዙሕ ግልፂ ዝኾነ ዘረባ ኣይተዛረበን። ብድሕሪ እዚ ፓንሱ ናብ ክላሱ ምርሐ። ኣብዚ ሕጂ እዋን ኣብ ውሽጢ ጆንግዩን ኣካላት ዝኣተወ ፓንሱ ጆንግዩን ካብ ደቂ ክላሱ ብዙሕ ሽግር ከም ዝበፅሖ ከስተውዕል ከኣለ። ሓደ መዓልቲ ዩንጁንግ ዝተባህለት ተምሃሪት ብመማህርታ መጥቃዕቲ ክበፅሓ ረኣየ። ፓንሱ ስቕ ኢሉ ክዕዘብ ኣይመረፀን። ንዩንጃንግ ንምክልኻል ምስቶም ጉልበተኛታት ክበኣስ ጀመረ። ሓደ መማህርቱ እውን ናብ ድሕሪ ትምህርቶም ዝርከብ ጽሙዋ ቦታ ወሲዶም ግን ዘይሓሰብዎ ጆንግዩን ክሃርሞምን ክዳፈሮምን ብምርኣዮም ተገረሙ። ፓንሱ ከም ናይ ማፊያ ኣባል ግሩፕ ምዃኑ ናይ ባእስን ዕግርግርን ልምዲ ስለ ዝነበሮ ናይቲ ቤት ትምህርቲ ሓያላት ዝነበሩ ተምሃሮ ብቐሊሉ ክሃርሞምን ክፈርሕዎን ክገብር ከኣለ። ድሕሪ ቀትሩ ብተመሳሳሊ ዓወልቲ ቤት ትምህርቲ ኣብ መፀረሪ ክፍሊ ንሓደ ተምሃራይ የድቅዕዎ ነበሩ። ፓንሱን ወዲ ክላሱ ንምድሓን ዳግማይ ናብ ማእኸሎም ኣተወ። ሓደ ብሓደ እውን ክሃርሞምን ከውድቆምን እውን ከኣለ። ካብ ሓደ ተምሃራይ ቴሌፎን ብምውሳድ
ንንኣሽቱ ተምሃሮ ከንገላትዑን ከሳቂዩን ዘርኢ ስእልን ቪድዮን ረኸበ። ኣብ ዝቕጽል ፓንሱ ናብ ገዝኡ ምስ በጽሐ ቅድም ኢሉ ናይቲ ንመምሃሩ ዘሸግር ዝነበረ ቴሌፎን ክዕዘብ ጀመረ። ኣብቲ ዝዕዘቦ ዝነበረ ቪድዮ ከዓ ዶንግዩን ካብቲ ላዕሊ ህንጻ ቅድሚ ወዲቑ ዝተጎድኦ ዝነበረ ክስተት ዘርኢ ቪድዮ ረኸበ። ነቲ ቪድዮ ምስ ረኣዩ ንዶንግዩን መጥቃዕቲ ዘብጽሕሉ ኩሎም ግለሰባት ፈልዩ ክፈልጥ ከኣለ። ንጽባሒቱ ንኹሎም ረኺቡ ሃርሞም። ብምቕጻል እቲ ዝገብርዎ ሕማቕ ተግባር እንተቐጺሎሞ ነቲ ናይ ቪድዮ ምስክር ዝሓዘ ቴሌፎን ንፖሊስ ረኺቡ ካብ ምርካብ ከም ዘይድሕር ብምንጋር ኣጠንቅቖም። ኣብ ዝቕጽል ትዕዝብትና ናብ ዘይቲ ፓንሱ ይቕየር። ኣብ ፓርኪን ናይ መኪና ሰበይቲ ፓንሱ ምስ ካልእ ወዲ ነበረት። ሃንደበት ከዓ ቦስያንክ ናብኣ ብምምጻእ ንፓንሱ ሰብኣያ ንምውጋድ ከተተሓባበሮም ሓሳብ የቕርበላ። ነዚ ዝሓሰቦ ንፓንሱ ብምቕታል ናይቲ ግሩፕ መሪሕነት ንምሓዝ ቀሊል መንገዲ ክኾነሉ ከም ዝኽእል ተስፋ ገይሩ ነበረ። ሰይቲ ፓንሱ እውን ምስ ካልእ ወዲ ብምርኣያ ናይቲ ግሩፕ መራሒ ዝኾነ ቡኣ ክበጽሖ ዝኽእል ሓደጋ ፈሪሓ በቲ ሓሳብ ተሰማምዐት። ኣብ ካልእ ማንኩል ኣብ ኣፓርታማ ውሽጢ ኮፍ ኢሉ ነበረ። ፓንሱ እውን ከይተሓሰበ ናብ ገዝኡ መጸ። ማንኩል ንፓንሱ ናይ ካልኣይ ደረጃ ተምሃራይ ግለሰብ ስለ ዝመሰሎ ኣመና ተገረመ። መጀመርያ ማንኩል ንሓላፊኡ ዝነበረ ፓንሱ ኣይፈለጦን ነበረ። ድሕሪ ኣሽከር ዘረባታት ግን ማንኩል ኣብ ቅድሚኡ ዘሎ ናይ ካልኣይ ደረጃ ተምሃራይ ብርግጽ ፓንሱ ከም ዝኾነ ተረድአ። ንጽባሒቱ ፓንሱ ምስ ጓል ክላሱ ዝኾነት ምስ ዩንጃንግ ተራኸበ። እንዳተዛረቡ ከለዉ እውን ንዩጃንግ ኣዲኣ ክትወስዳ መጸት። ፓንሱ ኣደ ዩጃንግ ኦሚስን ከም ዝኾነት ምስ ረኣየ ይፈዝዝ። ኦሚሱን ቀደም ኣብ ካልኣይ ደረጃ ተምሃራይ ኣብ ዝነበረሉ እዋን ኣፍቃሪቱ ከም ዝነበረትን ግን ገዲፍዋ ዝኸደ ናይ መጀመርያ ሰበይቲ ምንባራ የረድአና። ኣብ ናይ ፓንሱ ሓሳብ ከዓ ዩንጃንግ ኣብቲ ናይ መጀመርያ ሓዳሩ ዝነበረ ዝተወለደት ሓቀኛ ጓል ክትከውን ከም እትኽእል ክጥርጥር ጀመረ። በዚ ከዓ ንዲኤንኤ ምርመራ ዝኾነ ካብ ጨጉሪ ዩንጃንግ ወሰደ። ፓንሱ ብምቕጻል ንማንኩል ንሕክምና ኸይዱ ካብቲ ናይ ብሓቂ ነብሱ ጸጉሪ ከምፅኣሉ ለኣኾ። ድሕሪዚ ማንኩል ንዲኤንኤ ምርመራ ዝኾነ ጸጉሪ ረኸበ። በቲ ምርመራ መሰረት ከዓ ዩንጃንግ ናይ ብሓቂ ውሉዱ ከም ዝኾነት ክረጋግጽ ከኣለ። ነዚ ምስ ፈለጠ ፓንሱ ናይ ኣቦነት ስምዒት ክስምዖ ጀመረ። ብተወሳኺ ዩንጃንግ ኣቦ ስለ ዘይብላ ብዙሕ ስቃይን በደልን ከም ዝበጽሓ ዝተውዓለ። በዚ ከዓ ፓንሱ ካብ ናይ ሕነ ምፍዳይ ስምዒት ዝተለዓለ ንተኣማኒ ኣገልጋሊኡ ዝኾነ ማንኩል ብምጽዋዕ ነቶም ቅድም ኢሉ ንጋሉ ዘንገላትዑ ዝነበሩ ተምሃሮ ካልኣይ ደረጃ መጥቃዕቲ ንኸብጽሕን ብፍላይ ከዓ ኣእጋሮም ንኽሰብሮም ይነግሮ። ይኹን ደኣ እምበር ማንኩል ነዚ ክገብር ስለ ዘይደለየ ይኣብዮ። ፓንሱ ብምቕጻል ጓሉ ብቲ ትምህርቲ ንዝበጽሓ ሽግር መፍትሒ ዝኸውን ካልእ መገዲ ሃሰው ክብል ጀመረ። ብምቕጻል ፓንሱ ነብሳ ባዕላ ክትከላኸል ብስፖርት ኣካላዊ ብቕዓታ ክትጠናኸር መታን ምስኡ ስፖርት ክትሰርሕ ይሓታ። ድሕሪ ከቢድ ስልጠና ናይ ዶንግዩን ልጉደት ሰብነት ናብ ስጡምን ናይ ጉያ ተወዳዳሪ ሰውነት ንኽህልዎ ገበሮ። በዚ ገራሚ ናይ ኣካላት ለውጢ ምኽንያት ፓንሱ ልክዕ ከም ተፈላጢ ኣርቲስት ኣብቲ ቤት ትምህርቲ ናይ ብዙሓት ቀልቢ ክስሕብ ከኣለ። ሓደ መዓልቲ ድሕሪ ትምህርቲ ፓንሱ ናይ ዩንጃንግ መንበሪ ገዛ ተዛወረ። ኣብ ዝሪእሉ ዝነበረ ግዜ ናይ ጓሉ ናይ ቆልዓ ስእሊ ተዓዚቡ ክሓዝን ይርአ። ምኽንያቱ ኣብ ግዜ ቁልዕነታ ናይ ኣቦ ሓላፍነት ክዋፃእ ብዘይምኽኣሉ ብዙሕ ተሰምዖ። ድሕሪዚ ናይ ቴሌፎኑ ካሜራ ተጠቂሙ ነቶም ስእልታት ክስእሎም ንሪኦ። ሓደ መዓልቲ ምሸት ኣቦ ዶንግዩን ኣብ ጥቓ ገዝኡ ዝነበረ ጽምው ዝበለ መንገዲ በይኑ ይኸይድ ነበረ። ኣብ ዙርኡ ዝጸንሑ ሸፋቱ ግሩፕን ተረኸበ። መጥቃዕቲ ከብጽሕሉ ከለዉ ፓንሱ ክከላኸልሉ ናብ መንጎኦም ኣትዩ ይበኣስ። ግን ንነፍሱ ክከላኸል ዘይከኣለ ብኡ ወዱ ንኸይጉዳእ ብምሕሳብ ንፓንሱ ይሓቕፎ። በዚ ከዓ ፓንሱ ምስቶም ከተርቲ ክበኣስ ኣይከኣለን። ኣብ ዝቕጽል መዓልቲ ፓንሱ ናብቶም ከተርቲ ዋና ስርሖም ንምውራር ንማንኩል ምስ መሳርሕቱ ለኣኾ። ብናይ ካረቲ ብቕዓቱን ጨከም ባህሪኡን እቶም ከተርቲ ንናይ ማንኩል መጥቃዕቲ ክጻወርዎ ኣይከኣሉን። ዩንዶንግ ኣብ ቤት ትምህርቲ ንነብሳ ንምክልኻል ዘኽእል ብቕዓት ሳላ ቦኣ ሃኒፃ ነበረት እሞ ንዝመጻ መጥቃዕቲ ባዕላ ክትከላኸል ክኢላ ኣላ። ንኹሎም ዘሰቒይዋ ዝነበሩ ተምሃሮ እውን ናይ ኢዶም ትመልሰሎም ነበረት። እዚ ከምዚ ኢሉ ከሎ ከዓ ፓንሱ ናብ ናይ ቀደም ሰበይቱ ስራሕ ንምርኣይ ከደ። ኦሚሱንግ ኣብ ስራሕ ቦታኣ ዓማዊላ ኣብ ምስሳይ ነበረት። በዚ ማእኸል ሓደ ዓሚል ንኦሚሱን ብዘይ ኣግባቢትን ክፋሞ ክላገጸላ ይርአ። ፓንሱ ነዚ ባህሪ ክጻወር ስለ ዘይከኣለ ነቲ ዓሚል ክሃርሞ ይርአ። ፓንሱ ነቲ በዓለጋ ዓሚል ሃሪሙ ምስ ወድአ ንኦሚሱን ንዝተወሰነ ግዜ ክዕልሉ ይሓታ።
ዕላል ምስ ጀመሩ ሕጂ ሒዝዎ ዘሎ ኣካላት ናይ ካልኣይ ደረጃ ተምሃሪ ንናይ መጀመርያ ሰብኣያ ዝነበረ ፓንሱ ነብሲ ከም ዝሓዘ ይነግራ። ናይ መጀመርያ ሰበይቱ ኦሚሱን ግን ነዚ ነገር ንምእማን ከቢድዋ ነበረ። ይኹን ደኣ እምበር ድሕሪ ነዊሕ ዕላል ነቲ ሓቂ ክትቅበሎ ከኣለት። ግን ፓንሱ ኣብ ሓደ ገዲፍዋ ብምኻዱ ሓሪቓ ነበረት። ዩንጁን ብመምሃርታ ተቐባልነታ ክዓቢ ጀመረ። ሓደ ካብ መምሃርታ ኣብ ዘዳለውዎ ፓርቲ ንክትመጽእ ይዕድማ። በታ ምሸት ዩጃንግ ምስ መምሃርታ ተራኺባ ነበረት እሞ ንሓደ መምሃርቶም ብመሓዙቱ ተምሃሮ ክብደልን ተመሳሳይ ኮይኑ ከገልግሎምን ከገድድዎ ረኣየት። እዚ ከምዚ ኢሉ ከሎ ፓንሱ ጓሉ ናብቲ ፓርቲ ከም ዝኸደትን ብመምሃርታ በደል ይበፅሓ ምህላውን ናይ ቴሌፎን መልእኽቲ በፅሖ። እዚ ምስ ሰምዐ ብቕፅበት ናብቲ ቦታ ኸደ። ምስ በፅሐ ጓሉ ብተምሃሮ መጥቃዕቲ በፅሒዋ ረኣየ። ንጓሉ ናብ ገዛ ቅድሚ ምውሳዱ ንመምሃርታ ክሃርመው ጀመረ። ኣብ ካልእ ትዕዝብትና ድሕሪ ዝተወሰነ ግዜ ማንኩል ንሓላፊኡ ፓንሱ ኣብ ሓደ መዘናግዒ ቦታ ይረኽቦ እሞ ሓደ ዘሕዝን ዜና ይነግሮ። ሰበይቱ ምስ ካልእ ወዲ ርክብ ምጅማራን ንዕኡ ካብቲ ናይ ማፍያ ግሩብ ንምእላይ ምስ ቦስያን ክሰርሕ ምህላዋን ይነግሮ። እዚ ድሕሪ ምስምዑ ፓንሱ ነቲ መራሒ ማፍያ ዝኾነ ሓሙኡ መልእኽቲ ክልእኸሉ ንማንክል ሓተቶ። ኣብ ካልእ መዓልቲ ብምቅርራቦም ምክንያት ዩንጃንግ ምስ ኣብ ዶንግዩን ሰውነት ዝነብር ፓንሱ ናይ ፍቕሪ ስምዒት ክስማዓ ጀመረ። ይኹን ደኣ እምበር ፓንሱ ንሓሳብ ኣጥቢቑ ብምቁዋም ገዲፍዋ ኸደ። ኣብ ካልእ ትዕዝብትና ናብቲ ሓቀኛ ፓንሱ ኣካል ዘለዎ ሆስፒታል ንኽርኢ ዝመፅእ ቦስያንግ ይቕየር። ቦስያንግ ናብቲ ሕክምና ዝመፀሉ ምክንያት ንፓንሱ ንብቕታን ነበረ። ኮይኑ ግን ሃንደበት ናይ ፓንሱን ኣካል ካብቲ ሃለዋቱ ጥፊእዎ ዝነበረ ተበራቢሩ ተስዐ። ብድሕሪ እዚ ቦስያን ከዓ ነገራት ሃንደበት ከይንዎ ካብ ስምባድን ፍርሕን ዝተለዓለ ሃለዋቱ ጥፊኡ ወደቐ። ብድሕሪ እዚ ኣብ ፓንሱ ኣካል ንነብሱ ዝረኸባ ዶንግዩን ካብ ዝነበሮ ምስተበራበረ ናብ ገዝኡ ተመለሰ። ኣብ ገዝኡ ምስ በፅሐ ከዓ ነብኡ ሓቕፎ። ኣቦኡ ግን ንዘዕበየ ወዱ ካልእ ኣካላት ስለ ዝተላበሰ ክፈልጦ ኣይከኣለን። ብዝኸውን ዘሎ ኩነታት ምድንጋራት ተፈጢሩ ነበረ እሞ ፓንሱ ግን ናብ ገዛ ምስ ተመለሰ ሰለስቲኦም ብሓደ ኮፍ ኢሎም ነቲ ነገር ክፈትሑ ስለ ዝነበሮም ፓንሱ ነቲ ዘይልሙድ ክስተታት ከብርሃሎም ጀመረ። ብድሕሪ እዚ ፓንሱ ንዶንግዩን ናብ ናይ ቀደም ሰበይቱ ገዛ ብሓደ ንክኸዱ ይሓቶ። ኣብቲ ናይ ኦሚስን ገዛ ምስ በፅሑ ግን ቦስያንግ ንፓንሱ ንምጥቃዕ ናብቲ ቦታ መፀ። ስለዚ ኣብ ዶንግዩን ኣካል ዝነበረ ፓንሱ ምስኦም ተፋጢጡ ከቢድ ዝኾነ ባእሲ ይለዓል። መወዳእትኡ ፓንሱ ብቦስያንግ ከይረኣዮ መጥቃዕቲ ይበፅሖ። ሰንቢዳ ዝነበረት ኦሚሱንግ ናብ ክሽነ ብምእታው ናይ ጋዝ ሲሊንደር ሒዛ ድሕሪ መውፅኣ ቦስያንግን ካልኦት ዓሳኽሩን ካብቲ ቦታ ቀልጢፎም ተዘይወፅኦም ነቲ ሲሊንደር ናይ ኩሉ ሰብ ሂወት ኣብ ሓደጋ ከም ዝእቱ ክትገብር ምዃና ብምግላፅ ኣፈራርሐቶም። ቦስያንግን ሰዓብቱን በቲ ናይታ ሰበይቲ ድፍረት ዝተመልኦ ኣዘራርባ ፈሪሖም ካብቲ ገዛ ንምውፃእ ወሰኑ። ድሕሪ ዝተወሰነ መዓልታት ናይ ፓንሱ ሓሞ ናብ ገዝኦም ዓደምዎ። ሰበይቲ እውን ኣብቲ ቦታ ነበረት። ኣብቲ ኣኼብኦም ማእኸል ፓንሱ ናይ ሰበይቱ ሕቡእ ባህሪ ብምግላፅ ንሳ ከም ዘታለለቶን ምስ ቦስያን ብምዃን ንዕኡ ንምጉዳእ ትሰርሕ ከም ዝነበረት ገለጸ። ነዚ ዝሰምዐ ናይቲ ማፍያ ሓላፊ ንፓንሱ ክልተ ኣማራፂ ሃቦ። ንሱ እውን በቲ ናይ ማፍያ ግሩፕ ኣባልን ኮይኑ ክቕፅልን ወይ ከዓ ነቲ ግሩፕ ክገድፍን ነበረ። ናይ ዶንግ ነብሲ ዝሓዘ ፓንሱ ብመራኸቢ ቴሌፎን ዝመሓላለፉ ዝነበሩ መልእኽቲ ብምስማዕ ኣብቲ ኣኼባ ተሳቲፉ ነበረ። እቲ መራሒ ከዓ ነቲ ምርጫ ፓንሱ ብእዝኑ ክሰምዕ ከኣለ። ናቱ ምርጫ ከዓ ምግዳፍን ናብታ ናይ መጀመርያ ሰበይቱ ምምላስን ነበረ። ዋላ እውን ብዙሕ ጌጋታት እንተነበሮ ሓንቲ ኣብ ጎኑ ክትከውን ዝኽኣለት ግን ንሳ ምዃና ዝተውዓለ። ንዕኡ እውን ናይ ብሓቂ ቤተሰብ ክምስርት ዝኽእለሉ መራፂ ንሱ ጥራሕ ነበረ። እቲ ሓሙኡ እውን ንውሳኒኡ ተረድኦ። ብምቕፃል ፓንሱ ምስታ ናይ ቀደም ሰበይቱ ዝነበረት ኦሚሱንግ ዝነበሮ ርክብ ንኽነድቕ ብምሕሳብ ነቲ ስራሕ ገደፎ። ብምቕፃል ፓንሱ ካብ ዳሓሙኡ ገዛ ወፂኡ ምስ ዶንግዩን እናተዘራረበ ኣብ ዝነበረሉ ሰዓት በታ ካልአይቲ ሰበይቱ ናይ መኪና ሓደጋ በፅሖ። ንሳ ፓንሱ ምስ ካልእ ወዲ ዝነበራ ርክብ ነቦኣ ብምግላፁ ሓሪቓ ነበረት። ፓንሱ ምስ ዶንግዩን ከዓ ብቕልጡፍ ናብ ሕክምና ተወሰዱ። ኣብ ሕክምና ውሽጢ ከዓ ኣብ ዶንግዩን ኣካል ዝነበረ ፓንሱ ንጓሉ ብዕቤታ ኣብ ጎና ስለ ዘይነበረ ይቕረይታ ሓታ። እዚ ምስ ተዛረበ ከዓ ሃንደበት ብሞት ይፍለዮም። ብተመሳሳሊ ከዓ ዶንግዩን ኣብኡ ሃለዋቱ ጥፊኡ ወደቐ። ብድሕሪ እዚ ፓንሱ መጥባሕቲ ክግበረሉ ኣብ ዝተቓረበ ሰዓት እታ ቅድሚ ሓደጋ ዝረኸበ ዓባይ ሰበይቲ ንቤተሰቡ ጽቡቕ ከከናኸኖም እናመኸረቱ ኸላ ብሕልሙ ይርያ።
መወዳእትኡ ፓንሱ ካብ ዝነበሮ ኮማ ተስአ። ቀጻሊ ትዕዝብትና ድሕሪ 6 ወርሒ የሕልፈና እሞ ፓንሱ ምስ ሰበይቱን ጓሉን ናይ ቤት ምግቢ ስርሖም ብሰላም እናከናወኑ የርእየና። ዶኒዩን ከዓ ናብ ቤት ትምህርቲ ብምምላስ ከም ቅድሚ ሕጂ ስለቶም ጉልበተኛታት መምሃርቱ ከይተጨነቐ ጉዕዞ ህይወቱ ቀጸለ። እዚ ረኣኹሞ ፊልሚ ነዚ ይመስል ነይሩ። ከም ዝፈተኹሞ ይጠራጠርን። ከምዚኦም ዓይነት ጽቡቓት ፊልምታት ንምክትታል ሳብስክራይብ ዘይገበርኩም ሳብስክራይብ ኣይትረስዑ። ላይክ ብምግባር ዘለኩም ሃነፂ ሓበሬታ ይኹን ነቐፌታ ኣብ ኮመንት ሴክሽን ኣቕምጡልና። ኣብ ቀጻሊ ብኻልእ ክሳብ ንራኸብ ሰሰናዩ።